ፍቕሪ ንዓኽስ ዕጫ ድዩ ምርጫ? ንዓይ ፍቕሪ ምርጫ እዩ። ምርጫ እዩ። ዝበዝሐ፣ ኦኬ፣ ዝበዝሐ ምርጫ እየ ዝሓስብ። ግን ከዓ ዕጫ ክኸውን ይኽእል። ዕጫ ክኸውን ይኽእል። ኦኬ። 80 ፐርሰንት ምርጫ፣ 20 ፐርሰንት ግን ዕጫ እዩ። ዕጫ። ሻሎም ጋይስ፣ ምሳኹም ዘለና ሮያል ፋሚሊ ኢና። ሓበን ፈቓዱ ወልደማርያም ረድኢ ምስ ዝፈትዋ ፍቕረይ ሉና። ሉና ኣማረ። ሎማዓንቲ ከምቲ ብቐዳማይ ሰሙን ዝነገርናኩም ሒዝናልኩም መፂና ዘለና፣ ፍቕሪ ምርጫ ድዩ ወይስ ዕጫ ዝብል ሒዝናልኩም መፂና ኣለና። ኦኬ፣ ፍቅር ከም ዝረኣኹማ 80 ፐርሰንት ምርጫ፣ 20 ፐርሰንት ከዓኒ ዕጫ ኢላትና ጸኒሓ። ኩሉ ብምሉኡ እውን ዕጫ ክኸውን ይኽእል እዩ። 100 ፐርሰንት? ግን ዝበዝሐ ግዜ ሰብ ኣብ ርእሱ ክሓስቦ ዘለዎ ፍቕሪ ምርጫ እዩ። 100 ፐርሰንት ግን ዕጫ ክኸውን ይኽእል እዩ። 100 ፐርሰንት እውን ዕጫ ክኸውን ይኽእል እዩ። ኖት ምርጫ። ዕጫ ንዓኺ እንታይ እዩ? ምርጫ ንዓኺ እንታይ እዩ? ቅድም ንስኻ እንታይ ሓሰብካ? ሓሳባተይ ክነግር እየ። ንስኺ ግን ዕጫ ንዓኺ እንታይ እዩ? ምርጫ እንታይ እዩ? ኦኬ። ዕጫ እንተ ደኣ ኮይኑ ብዘየገድስ እንታይ ዓይነት ሰብ ተፍቅሮ ማለት እዩ። ክትፈትዎ ትኽእል ኢኻ። ምርጫ ግና ስፔሲፊክ ከም ጌርካ፣ ነዚ እየ ዘፍቅር፣ ከምዚ እየ ዝደሊ ኢልካ ክትወፅእ ትኽእል። ግን ዝበዝሑ ሰባት ኣለዉ፣ ከምቲ ዝነግሩኻ ዝነበሩ ዘይኮነሲ፣ ከምቲ ዝነግሩኻ ዝነበሩ ዘይኮነስ፣ ከም ካልእ ዓይነት ሰባት ዘፍቅሩ ኣለዉ። ሕጂ እዚ ፍቕሪ ትፈቕሮ ሰብ፣ ፍቕሮምሲ ዕጫ ድዩ ምርጫ እዩ? ዕጫ እዩ። ዕጫ እዩ። ያ፣ ከምዚ ሉናይ ትብለና ዝጸንሐት፣ ገሊኦም ሰባት ምህርቲ፣ ገንዘብ ዘለዋ፣ ጽብቕቲ፣ ቅርጻ ጽቡቕ፣ ዝተፈላለዩ ነገራት ክብሉ ይኽእሉ እዮም። ግን ሒዞማ እዘን ሽዑ ናብ ቃል ኪዳን ዝበጽሑ ሰብ ድማኒ፣ ኣንጻር ናይቲ ዝበልዎ ኮይና ክትጸንሕ ትኽእል እያ። በዚ ድማ ዕጫ እዩ ክንብል ንኽእል ትብለና ኣላ። እቲ ካልኣይ ከዓኒ ኣነ ከም ሕቶ ከቕርቦ ዝደሊ ነፍሲ ወከፍና፣ ባህሊ ወይ ከዓኒ ኣቦታትና፣ ማለት ኣቦሓጎታትና ድዮም ዝተፈላለዩ ክንርኢ ከለና፣ ንሶም ገሊኦም ዝመረጽዎ ንምርዓው፣ እቶም ኣወዳት ዝመረጽዎም ክምርዓዉ ከለዉ፣ እተን ኣዋልድ ግና ዘይመረጽኦም፣ ማለት እቶም ወለዲ ኦኬ እንድሕር ኢሎም እየን ዝምርዓዋ ነይረን። ብምርጫ እዩ ነይሩ ድዩ ወይስ ብዕጫ ኢና ክንብሎ? እዚ እቲ ወዲ ይመርጽ እዩ ዘሎ፣ እታ ጓል ግና ብዕጫ እያ ትወድቕ ዘላ። ባይ ዘ ወይ ንዓኻ እንታይ ፍቕሪ ዕጫ እዩ ምርጫ? ንዓይ ፍቕሪ ምርጫ እዩ፣ ዕጫ ኣይኮነን፣ ምርጫ እዩ። ማለት፣ ፍቕሪ ስኒ፣ ንብጻይካ ትህቦ ነገር ስለ ዝኾነ፣ ንዓይ ፍቕሪ ምርጫ እዩ ማለት እዩ። ጠሚትካ፣ መሪጽካ ትኣትዎ ነገር እዩ። ዕጫ ክኸውን ይኽእል ዶ? ኔቨር ክኸውን ኣይክእልን። ኦኬ፣ ንኣብነት ሓንቲ ጓል ተፍቅር፣ ኩሉ ቀጥዕታትካ ጽሒፍካ ኣለኻ፣ ከምዚ ክትኮነለይ ይደሊ ገለ ኢልካ ምስ ጸሓፍካ፣ እቲ ንስኻ ዝደለኻዮ ረኺብካዮ ኣለኻ፣ ግን ሞር ንስኻ ዘይትደልዮ ነገር ኣብኣ ይህልወካ፣ ግን ነታ ጓል ተፍቅራ። ስለዚ እዚ እንታይ እዩ? ነታ ጓል እንታይ ኢልክኒ? ተፍቅራ፣ ግን እቲ ዝደልዮ ነገር ግን የለን ኣብኣ። እቲ ዝደለኻዮ ነገር ኣሎ። ቁሩብ እንታይ ኣሎ ንኣብነት ሕጂ ካብኣ? ክንደይ ፐርሰንት? ሕጂ 20 ፐርሰንት ኣለዋ። ኦኬ፣ 80 ፐርሰንት ግን መርዛ ማለት እዩ። ደሓን 50 50 ንበሎ፣ 50 50። ኦኬ። ናይ ምርጫ እዩ። ኦኬ። ስለምንታይ እንድሕር ኢልና ብዙሕ ግዜ ክንዘራረብ ከለና ፍቕሪ ስኒ፣ ብኣና ዝጀመረ ነገር ኣይኮነን። ኣምላኽ ፍቕሪ ኢልና ኢና ንጅምር ብዙሕ ግዜ። እቲ ወዲ ሰብ፣ ስለ ዝወደቐ ኣብ ኣተሓሳስባና ኸዓ ናይ ውዱቕ ዝኾነ ኣተሓሳስባ ስለ ዘለና እምበር፣ ዝበዝሐ ኣዋልድ ሕጂ ክርኢ ከለኹ፣ yeah, she don't agree with me, look her face, look her face። ዝበዝሐ ኣዋልድ ሕጂ ክርኢ ከለኹ ሓደ ወዲ ምስ ብዙሓት እናዘሩ ከሎ፣ ግን ንሳ ግን ብጣዕሚ ትጽዕረሉ ማለት እዩ። ብጣዕሚ፣ ብጣዕሚ ትጽዕረሉ። ስለምንታይ እንድሕር ኢልካዮ ግን ኣፍቂረዮ፣ ህይወተይ ክህቦ ደልየ፣ ክሓልፈሉ ደልየ፣ ዘዋፅኣ ነገር ኣይፈለጠትን፣ ምስኣ ክኸይድ ዝኽእል ነገር ኣይመረፀትን፣ ምስኣ ዝኾነ ሓሳባት ከዓ ኣይመረፀትን ማለት እዩ። ኣብ ርእሳ ዘለዋ ጠማሚታ ምክንያቱ ንሱ ምስ ካልእ ኣጓልቲ ክኸይድ ደልዩ ዘለዎ፣ ሓደ ወዲ ምስ ካልእ ኣጓልቲ ክኸይድ ተደልዩ ምሳኻ ተዘይደልዩ ናይ ብሓቂ ተፍቅሩ ጥራሕ እኳ ክትገድፎ ኣለካ። ምክንያቱ ፅቡቅ ናቱ ዝሓስብ ኣለካ። ያ። እሞ ብምርጫ ትገድፎ ኣለኻ፣ ዕጫ ኣይኮነን ማለት እዩ። ብምርጫ እንድሕር፣ ፅንሕኒ፣ ብምርጫ እንድሕር ክትገድፍዮ እንድሕር ክኢልኪ ኩሉ ግዜ ንክትገድፍዮ ትመርፂ ኣለኺ፣ ምስኡ ክትኮኑ ከዓ ትመርፂ ኣለኺ ማለት እዩ። ግና ኖ ክገድፎ ይክእልኒ፣ እዚ ወዲ እዚ በቃ ልበይ ኣፍቂሩ እዩ፣ ፍቅሪ ይርዳእካ እንዲ፣ ፍቅሪ ይርዳእካ እንዲ ሕጂ ይብለካ ማለት እዩ። ኖርማሊ ፍቅሪ ይርዳእካ እንዲ ብራዘር ትብለካ ማለት እዩ። ዕጫ እዩ ስለ ትብለካ እዮም መሰለኝ። እወ፣ ግን ኣነ ክሪኦ ከለኹ መፂእኒ ግን እምበረይ ፈትየ ኣይኮንኩን ስለ ትብለካ እወ፣ ስለዛ ሰብ እዚኣ። ኣነ ግን ክሪኦ ከለኹ ግን እዚ ኣተሓሳስባ እዚ ፍቅሪ ድዩ እንድሕር ግን ኔቨር ኤቨር ፍቅሪ ኣይኮነን። እዚ ንዓይ ወልፊ እዩ። በቲ ሰብ እቲ ተወሊፍኪ ኢኺ ዘለኺ። ሶሪ። በቃ ወልፊ ንዓይ፣ እዚ ነገር እዚ ንዓይ ወልፊ ይኮነን፣ ወልፊ እዩ፣ ፍቅሪ ይኮነን እዚ ንዓይ። ከምዚ ልክዕ ሰብ ሽጋራ ክሰትያ ደልዩ ይሰትያ ሰትያ እሞ ክገድፋ ደልዩ ግና ክገድፋ ዘይክእል ወልፊ እዩ ንዓይ። እንታይ እዩ ፍቅር? እቲ ኣብ መንጎ ፍቅርን ኣብ መንጎ ፍትወትን ዘሎ ነገር እኮ። እወ። ሕጂ ኣብ መንጎ ፍቅርን ኣብ መንጎ ፍትወትን ዘሎ መጀመርታ ነገር ክንፈልጥ ኣለና። የፍቅሮ እየ ክትብል ከለኻን ይፈትዎ እየ ክትብሎ ከለኻን በበይኑ እዩ። ያ። ታርስ። ስለዚ ነዚአን ክልቲአን እንተ ኣፈላሊኻዮ ፍቅሪ ዕጫ ድዩ ወይስ ምርጫ እዩ ክትፈልጦ ትኽእል ኢኻ። ያ። ሶ ኣነ ብወገነይ ፍቅሪ ዕጫ ድዩ ምርጫ ኢለ ዝበዝሐ ባዕልኻ ወሲንካ ትወስዶ ስለ ዝኾነ ምርጫ እዩ ኢለ ዝኣምን። ግን ኣብ ገለ ገለ ሰባት ክዕልኻ ክትሪኦም ከለኻ ዕጫ ኮይኑ ዝስማዓካ ግዜ እውን ኣሎ። ስለዚ ቁርተይ ነታ ዕጫ ሂበያ፣ ግን ምርጫ ኢለ ዝሓስብ። ንስኻ ድማ ሙሉእ ብሙሉእ ፍቅሪ ምርጫ ኢልካ ኣለኻ። ቅድሚ ኩሉ ናብዚ ምምላስና ግና እንታይ ክንዘራረብ ኣለና? ፍቅሪ ተፍቅሮ ዶ ትፈትዎ ዶ? ወይስ ትፈትዎ ኢኻ? ሕጂ ብዙሕ ግዜ ንዛረብ ኢና፣ ይፈትወኪ ክንብል ከለና ንብጻይና ንብሎ ኢና። ነቲ ቀንዲ ነቲ ዓርክና ዝኾነ ወይ ከዓ ዓርክኻ ዝኾነት ጓልክና የፍቅረኪ ወይ የፍቅረካ ኢና ንብል፣ ፈትወካ እየ ንብል ኢና። ሶ፣ ኣብ ዝመጽእ ዘሎ ቪድዮ ፈትወኪ፣ የፍቅረካ እያ። ኣብ ዝመጽእ ዘሎ ቪድዮ ፍቕሪ ዶ ፍትወት ብዝብል ክንዘራረብ ኢና ማለት እዩ። So, I am sorry ነተን ልብኽን ዝተንከኹኽን፣ እዚ ኩሉ ጉያ ጉያ ዝብሎ ዘለኹ ንስኻ ይርዳእካን እዩ፣ ንስኻ ተሪር ኢኻ፣ ነቓጽ ኢኻ ትብላ ትኽእል ኢኻ፣ ግን it is not about that። ፍቕሪ ርእሱ ዝኸኣለ ነጥቢ ኣለዎ። ምንጪ ፍቕሪ ኸኣ እግዚኣብሄር እዩ፣ ካልእ ኣካል ኣይኮነን። Thank you very much. We love you. We love you so much. ፍቕሪ ትፈትውኒ ዲኺ ተፍቅርኒ? ክልቲኡ። ክልቲኡ ኢኺ? ትፈትወካ እየ፣ የፍቅረካ እየ። ትፈትወኒ እያ፣ ተፍቅረኒ እያ። ያ። ኣነ ግን የፍቅራ እየ። ናተይ ይበልጽ ማለት እኮ እዩ። ያ። ናተይ ይበልጽ። ይፈትወካ፣ የፍቅረካ ክልቲኡ። ኣምላኽ ይፈትወኒ ድዩ የፍቅረኒ? Hello, I am not ኣምላኽ፣ I am Luna. I am son of God. Sorry. I know I am a daughter of God too. ግን ወላ ኣምላኽ ንዓይ ይፈትወኒ የፍቅረኒ እዩ፣ you know? ኮሊል ግዛት ወላ ኣምላኽ ፈትወኒ ድዩ የፍቅረኒ? ክልቲኡ ይፈትወካን የፍቅረካን እዩ። ንሕና by the way ኣብዚ ዘለና ንሕና ሓሳብ ክንገልጽ ኢና። መደምደምታ ክንገብረሉ ኣይኮነን ነቲ ሓሳባት እቲ። ንሕና በዚ ዝስዕብ ወይ ከዓ በዚ ዝመስል ገሊጽና ኣለና። ንስኻትኩም ከዓ ከመይ ከም ትገልጽዎ ኣብ ኮመንት ጸሓፉ። ኣብ ዝመጽእ ዘሎ ፍቕሪ ምርጫ ድዩ ዕጫ ዝብል ኣብ መንጎ ፍቕሪ፣ ኣብ ፍቕሪ ዶ ፍትወት ብዝብል ክንምልሶ ኢና። ያ። ሽዑ ግና Thank you very much. You are so special. Be creative ድማ። Thank you. ቻው ቻው።